ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ብቐዳምነት ኣርእስተ ዜና። ቀዳማይ ሚኒስተር ሱዳን ኣብ ኤርትራ ወግዓዊ ምብጻሕ ንምፍጻም ኣስመራ ኣትዩ። ፌስቲቫል ማሕበረኮም ኤርትራውያን ነበርቲ ቀጠር ተዛዚሙ። ኣብ ዓዲ ጉዕቦ ብ2.5 ሚልዮን ናቕፋ ዝተሃንጸት ቤት ትምህርቲ ተመሪቓ። ኣብ ኬንያ ብሓደጋታት ኣዕለቕለቕን ምህማም መሬትን ብውሑዱ 56 ሰባት ሞይቶም። ኣብ ጉዳይ ምእዋጅ ቅዋም ሶርያ ዝዝቲ ናይ ካልኣይ ዙርያ ርክብ ኣብ ከተማ ጀኔቫ ተጀሚሩ። ኣብ ዒራቕ ዝተኸስተ ህዝባዊ ናዕብታት ብዝሓየለ መልክዑ ይቕጽል ኣሎ። ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ንምፍጻም ሎሚ ሰዓት 11 ቅድሚ ቀትሪ ኣስመራ ኣትዩ። ኣማኻሪ ፕሬዚደንት ኣቶ የማነ ገብረኣብ ድማ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ሚኒስተር ጉዳያት ባይቶ ሚኒስተራት፣ ሚኒስተር ንግድን ኢንዳስትርን፣ ሚኒስተር ውሽጣዊ ጉዳያት፣ ሚኒስተር መጓዓዝያን ትሕተ ቅርጽን ከምኡውን ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ምስ ቀዳማይ ሚኒስተር ሓምዶክ ሓቢሮም መጺኦም ኣለዉ። ዶክተር ዓብደላ ሓምዶክን ንሱ ዝመርሖ ልኡኽ ናብ ኤርትራ ኣብ ዝጸንሕሉ እዋን ምስ ፕሬዚደንት ኢሳያስ ኣፈወርቅን ካልኦት ሰበ ስልጣን ኤርትራን ኣብ ምዕዛዝ ኩሉ መዳያዊ ክልተኣዊ ዝምድና ኤርትራን ሱዳንን፣ ምዕባለታት ሱዳንን ገስጋሱን ከምኡውን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ክዝትዩ እዮም። ፕሬዚደንት ኢሳያስ ኣፈወርቂ ካብ 14 ክሳብ 16 መስከረም 2019 ኣብ ሱዳን ወግዓዊ ምብጻሕ ብምፍጻም ምስ ኣቦ መንበር ሉዓላዊ መሰጋገሪ ባይቶ ሱዳን ዓብዱልፈታሕ ኣልቡርሃንን ቀዳማይ ሚኒስተርን መንግስቲ ሱዳን ዶክተር ዓብደላ ሓምዶክን ተራኺቡ ኣብ ሓያሎ ጉዳያት ሓሳብ ንሓሳብ ከም ተለዋወጠ ዝዝከር እዩ። ቀዳማይ ሚኒስተር መንግስቲ ሱዳን ዶክተር ዓብደላ ሓምዶክ ብ21 ነሓሰ 2019 ኣብ ታሪኽ ሱዳን መበል 15 ቀዳማይ ሚኒስተር ብምዃን ቃለ መሓላ ከም ዝፈጸመ ይዝከር። ብ21 ሕዳር ኣብ ቀጽሪ ኤምባሲ ኤርትራ ኣብ ከተማ ኣዶሓ ዝተኸፍተ ፌስቲቫል ማሕበረኮም ኤርትራውያንን ነበርቲ ቀጠር ብ23 ሕዳር ተዛዚሙ። ንዝተዳለወ ዜናዊ ጸብጻብ ሳምሶን ሃይለ ከቕርቦ እዩ። እዚ ንሰለስተ መዓልታት ዝቐጸለ ዓመታዊ ፈስቲቫል ንባህልን ኣነባብራን ብሄራት ኤርትራ፣ ባህላዊ ኢደ ስራሓትን ኤርትራ እትውንኖ ጸጋታትን ዝሓቖፈ ምርኢት፣ ባህላዊ መሰናድኦታት፣ ሰሚናር ኣብ ህሉው ኩነታት ሃገርን ዞባዊ ምዕባለታትን ከምኡውን ኣብ ቀጠር ዝመደበሮም ማሕበረኮም ዲፕሎማሲ ዝተሳተፍዎ እንግዶት ዘጠቓለለ ነይሩ። ኣምባሳደር ሃገር ኤርትራ ኣብ ቀጠር ኣቶ ዓሊ ኢብራሂም ኣሕመድ ብ23 ሕዳር ንተሳተፍቲ ኣብ ዝገበሮ ሰሚናር፣ ድሕሪ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ተራእዩ ዘሎ ምዕባለታትን ናይ ሽርክነት መንፈስን ከምኡውን መንግስቲ ኤርትራ ንዜጋታቱ ከፊትዎ ዘሎ ዕድላት ወፍሪ ዘተኮረ ሰፊሕ መግለጺ ኣቕሪቡ። ተጨቢጡ ዘሎ ዓወታት ፍረ ጽንዓትን ተወፋይነትን መላእ ህዝቢ ኤርትራ እዩ ዝበለ ኣምባሳደር ዓሊ፣ መንግስቲ ኤርትራ ነዚ ተኣትዩ ዘሎ ትስፉው መዋእል ብልምዓት ንምድርዑ ዓበይቲ ፕሮጀክትታት ኣበጋጊሱ ከም ዘሎ ምስናይ ኣብነታቱ ድሕሪ ምብራህ፣ ዜጋታት ኣብቲ ተራእዩ ዘሎ ዕድላት ወፍሪ ተሳትፎኦም ከዕዝዙ ጸዊዑ። ፈስቲቫል ማሕበረኮም ኤርትራውያን ነበርቲ ሃገረ ቀጠር ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦታት ዝያዳ ደሚቑ ቀንዩ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ዝሓለፈ ዓመታት ብወፍሪ ተምሃሮ ንልምዓት ንዝተሰላሰለ ንጥፈታት ብምግምጋም ንምድንፋዕ ኣብ ዝሕግዝ መዳያት ዘትዩ። ኣብቲ ብ22 ሕዳር ኣብ ኣስመራ ዝተኻየደን ዝምልከቶም ኣተግበርትን መሻርክትን ኣካላት ዝተሳተፍዎን ዘተ፣ ሓላፊ ወፍሪ ተምሃሮ ንልምዓት ኣቶ ኣብርሃም በርሀ ኣብ ዘቕረቦ ብኣሃዛት ዝተሰነየ ጸብጻብ፣ ተርእዮ ምንካይ ዝሰላሰል መደባት ንምፍዋስ ኣብ ዝመጽእ ዓመት ብዝሓየለ ውህደት ክስራሕ ኣዘኻኺሩ። ተሳተፍቲ ብወገኖም ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ሚኒስትሪ ትምህርቲ ነቲ ድኻማት ኣለልዩ ንምፍዋሱ ክሰርሕ፣ ብወፍሪ ተምሃሮ ንልምዓት ዝካየድ ናይ ምግራብ መደባት ኣብ ውሑስን ሓለዋ ዘለዎን ቦታታት ክኸውን፣ ከምኡውን ምግራብ ኣብ ኣብያተ ትምህርቲ ብሰፊሑ ክድፍኣሉ ዝብል ርእይቶታት ኣቕሪቦም። ኣብ ጨንፈር ሚኒስትሪ ሕርሻ ሓላፊ ውጥንን ግምገማን ስታቲስቲክስን ኣቶ ኢዮብ ዘርእማርያም ብግዲኡ፣ ኣብ ወፍሪ ተምሃሮ ንምዕዓት ተጠርዩ ዘሎ ናይ 21 ዓመታት ተመክሮ ከም መሰረት ኮይኑ ክድፍኣሉ፣ ዓመታዊ ድማ ልዕሊ 119 ሄክታር ብምሕዛእ ኣስታት 30,000 ሄክታር ብገረብ ምሽፋን ከም ዘድሊ ኣብሪሁ። ኣብ ንኡስ ዞባ መንደፈራ ነበርቲ ዓዲ ጉዕቦ ገንዘቦምን ጉልበቶምን ኣወሃሂዶም ብ2.5 ሚልዮን ናቕፋ ዝሃነጽዎ ናይ መባእታ ቤት ትምህርቲ ብ21 ሕዳር ተመሪቑ። እዛ ብተበግሶ ኮም ዝተሰርሐት ቤት ትምህርቲ ኣርባዕተ መምሃሪ ክፍልታት፣ ሓደ መኽዘንን ሓደ ቤት ጽሕፈትን ተጠቓልል። ኣብቲ ስነ ስርዓት ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ንዝጸንሐ ሕጽረት ንምምላእ ነበርቲ ንዝወሰድዎ ተበግሶ ሞጊሱ። ካብ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ገረዝግሄር ተወልደ ብወገኑ፣ ኣብቲ ንኡስ ዞባ ብሰንኪ ራሕቂ ኣብያተ ትምህርቲ ካብ መኣዲ ትምህርቲ ዝርሕቁን ትምህርቶም ዘቋርጹን ቆልዑ ከም ዘለዉ ብምብራህ፣ እታ ቤት ትምህርቲ ንዝጸንሐ ተርእዮ ኣብ ምቅላል እጃም ከም ዝህልዋ ገሊጹ። ነበርቲ ዓዲ ጉዕቦ ቅድሚ ሕጂ እውን 1.5 ሚልዮን ናቕፋ ወጻኢ ብምግባር ዝነበሮም ሕጽረት ማይ ንምፍታሕ ራህያ ከም ዝሰርሑ ይዝከር። ዓዲ ጉዕቦ ካብ ከተማ መንደፈራ ኣስታት 13 ኪሎ ሜተር ንሸነኽ ሰሜናዊ ምዕራብ ትርከብ። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ እምኒ ሓይሊ ን72 ርእሰ መምህራንን ሱፐርቫይዘራትን ኣብ ኣገዳስነት ምቋም ዲጂታላዊ ቤት ንባብን ምሕደራ ንብረትን ዘተኮረ ስልጠና ወዲቡ። ዳይሬክተር ዲጂታላዊ ቤት ንባብ ሮራ ኣቶ ክፍሎም ሚካኤል ኣብ ዝሃቦ ኣስተምህሮ፣ ዲጂታላዊ ቤት ንባብን ትሕዝቶን ምውርጻጽ ኣብ ዕዉት መስርሕ ምምሃርን ምስትምሃርን ኣገዳሲ ተራ ከም ዝጻወት ብምጥቃስ፣ እቲ ስልጠና ተሳተፍቲ ኣፍልጦኦም ክብ ኣቢሎም ኣበርክቶኦም ክብ ከብሉ ዝዓለመ ምዃኑ ገሊጹ። ካብ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ኣስገዶም ወረደ ብወገኑ፣ ኣብ ኣተሓሕዛን ምሕደራን ንብረት፣ ሕጋዊ ቅብሊትን ወጻእን ንብረት፣ ዝኣረጉ መጽሓፍቲ ብግቡእ ምውጋን፣ ከምኡውን ዝኣረጉ ክፍልታት ንምጽጋንን ክማላእ ዘለዎ ቅጥዕታት ኣብ ዝብሉን ካልኦትን ምስኡ ዝተተሓሓዙ ዛዕባታትን ሓበሬታ ሂቡ። ኣብ መወዳእታ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ እቲ ስልጠና ክስርሓሉ ንዝጸንሐ ኣገባባት ዝድርዕ ብምዃኑ፣ ተመሳሳሊ ስልጠናታት ክቕጽል መደብ ከም ዘሎ ሓቢሩ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣብ ሳልስቲ እዚ ኣብ ሰሜናዊ ምዕራብ ኬንያ ብዕልቕልቕን ምህማም መሬትን ብውሕዱ 56 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ጠንቂ እቲ ሓደጋ ኣብቲ ከባቢ ዝወቅዕ ዘሎ ብርቱዕ ዝናብ ምዃኑ ዝሕብሩ ናይ ዓይኒ መሰኻኽር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ነቶም ግዳያት ብህይወት ንምድሓን ጽዑቕ ስራሕ ይካየድ እኳ እንተሎ፣ እቲ ዕማም ብሰንኪ ብርቱዕ ዝናብ ይተዓናቐፍ ከም ዘሎ እዩ ዝግለጽ። በቲ ሓደጋ ኣብ ትሕተ ቅርጺ እውን ብቐሊል ዘይግመት ዕንወት ከም ዝወረደ ሰበ ስልጣን ኬንያ ሓቢሮም። ኣብ መጀመርታ ናይዚ ወርሒ እዚ ኣብ ዝተፈላለዩ ከባቢታት ምብራቕ ኣፍሪቃ ብዝተኸስተ ሓደጋታት ዕልቕልቕ ህይወት ልዕሊ 50 ሰባት ከም ዝጠፍአ ጸብጻባት ይጠቕሱ። ካብ 21 ክሳብ 26 ሕዳር ኣብ ዞባ ምብራቕ ኣፍሪቃ ብሓፈሻ፣ ኣብ ኬንያ፣ ሩዋንዳ፣ ብሩንዲ፣ ታንዛንያ፣ ኡጋንዳ፣ ኢትዮጵያን ሶማልን ድማ ብፍላይ ክሳብ 200 ሚሊ ሜተር ብርቱዕ ዝናብ ክወቅዕ ከም ዝኽእል ትንቢት ማእከላት ምቁጽጻር ክሊማ ይሕብር። ኣብ ጉዳይ ምእዋጅ ቅዋም ሶርያ ዝዝቲ ርክብ ሎሚ 25 ሕዳር ኣብ ስዊዘርላንዳዊት ከተማ ጀኔቫ ተጀሚሩ። ኣብዚ ናይ ካልኣይ ዙርያ ርክብ ካብ መንግስቲ፣ ተቃወምቲ ወገናትን ማሕበረሰብ ሶርያን ዝተዋፅኡ 45 ኣባላት ዝሓቆፈት ኮሚቴ ኣብ ምቅልጣፍ ትግባረ ናይቲ ቅዋም ትዘራረብ ከም ዘላ ተገሊጹ። ቀዳማይ ርክብ ኮሚቴ ቅዋም ሶርያ ብ30 ጥቅምቲ ኣብ ከተማ ጀኔቫ ከም ተኻየደ ጸብጻባት ይጠቕሱ። ቅዋም ሶርያ ንምድላው ኣብ ወርሒ ጥሪ 2018 ኣብ ሩስያዊት ከተማ ሶቺ ኣብ ዝተኻየደ ርክብ ከም ተኣመመ ዝፍለጥ ኮይኑ፣ ንትግባሪኡ ጻዕርታት ይካየድ ከም ዘሎ ይግለጽ። ምድላውን ምእዋጅን ቅዋም ነቲ 8 ዓመታት ኣቑጺሩ ዘሎ ቅልውላው ሶርያ ኣብ ምህዳእ እወታዊ ተራ ከም ዝህልዎ እዩ ዝሕበር። ብ24 ሕዳር ኣብ ሓያሎ ከተማታት ዒራቕ ብዝቐጸለ ህዝባዊ ናዕብታት 13 ሰባት ከም ተቐትሉን ልዕሊ 150 ከም ዝቖሰሉን ካብቲ ከባቢ ዝተፈነወ ዜና ኣፍሊጡ። እዚ ኣሃዝ እዚ ኣብዚ ንኣስታት ክልተ ኣዋርሕ ዝቐጸለ ናዕቢ ኣብ ሓደ መዓልቲ ካብ ዝተመዝገበ ቁጽሪ ግዳያት ዝዓበየ ምዃኑ ጸብጻባት ፖሊስ ዒራቕ ሓቢሮም። ብመሰረቶም ጸብጻባት ካብ መጀመርታ ናይ ዝሓለፈ ወርሒ ጥቅምቲ ኣብ ዝተፈላለየ ከተማታት ዒራቕ ብዝቕጽል ዘሎ ናዕብን ግጭትን ናይ ዝተቐትሉ ቁጽሪ ናብ ልዕሊ 340 ክብ ከም ዝበለ ተፈሊጡ። ሰልፈኛታት መንግስቲ ማሕበረ ቁጠባዊ ህይወት ዜጋታት ንምርግጋጽ ክሰርሕ እዮም ዝጽውዑ ዘለዉ። መንግስቲ ዒራቕ ነቲ ጠለብ ንምምላእ ይሰርሕ ከም ዘሎ እኳ ይገልጽ እንተሎ፣ ሰልፈኛታት ግን ዛጊት ተግባራዊ ከም ዘይኮነ ብምሕባር ዝጀመርዎ ተቃውሞ ክቕጽልዎ ምዃኖም ይሕብሩ ኣለዉ። በዚ ከኣ ሰብኣውን ጸጥታውን ክሳራታት ክዛይድ ተኽእሎታት ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይእምቱ። እዚ ህዝባዊ ናዕብን ግጭታትን ኣብ ዒራቕ ድሕሪ 2003 ዝኸፍአ ምዃኑ እዩ ዝግለጽ። ኣሜሪካ ናብ ወሸመጥ ዓረብ ዝለኣኸታ ነፈርቲ እትስከም ዓርሞሸሽ መርከብ ብ23 ሕዳር ኣብቲ ከባቢ ልምምድ ከም ዝጀመረት ተቓሊሑ። ዕላማ እዚ ልምምድ ጸጥታ ማያዊ ኣካላት ናይቲ ከባቢ ንምውሓስ ምዃኑ እኳ ይግለጽ እንተሎ፣ ብቐንዱ ካብ ኢራን ክስዕብ ንዝኽእል ስግኣት ንምግታእ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ነቲ ወተሃደራዊ ልምምድ ብዕቱብ ትከታተሎ ከም ዘላ እትገልጽ ኢራን፣ ሓለዋ ባሕራ ኣሐይላቶ ከም ዘላ ናይ ቀረባ ተዓዘብቲ ይገልጹ። እዚ መርከብ ኣሜሪካ ተካይዶ ዘላ ልምምድ ኣብቲ ከባቢ ዝጸንሐ ወጥሪ ብምግዳድ ኣብ መንጎ ኢራንን ኣሜሪካን ንዝተኸስተ ምፍሕፋሕ ከኽርሮ ከም ዝኽእል ይእመት። ጸጥታዊ ዘይምርግጋእ ወሽመጥ ዓረብ ብፍላይ ካብ መፋርቕ ናይዚ ዓመት እዚ ከም ዝዓረገ ዝጠቕሱ ጸብጻባት፣ ኣሜሪካ ናብቲ ከባቢ እትገብሮ ወተሃደራዊ ምንቅስቓሳት ከም ዘዛየደቶ የረድኡ። ሃገራት ምዕራብ ጸጥታ ወሽመጥ ዓረብ ንምውሓስ ኣቐዲመን ሓበራዊ ወተሃደራዊ ልፍንቲ ከቑማ ከም ተሰማምዓ ኣይርስዓን። ወሽመጥ ዓረብ ብደረጃ ዓለም ዝበዝሐ ንግዳዊ ምንቅስቓስ ካብ ዝካየደሎም ማያዊ ኣካላት ብምዃኑ ስትራቴጂያዊ ኣገዳስነቱ ልዑል እዩ። ትማሊ 24 ሕዳር ኣብ ዲሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምውዳቕ ንእሽቶ ናይ መጓዓዝያ ነፋሪት ብውሕዱ 29 ሰባት ሞይቶም። እታ ነፋሪት ካብ ከተማ ጎማ ናብ ከተማ ቤኒ ኣብ ዝነቐለትሉ እዋን ዛጊት ጠንቁ ብዘይተነጸረ ምኽንያት ኣብ ልዕሊ ኣባይቲ ወዲቓ ተሓምሺሻ። በዚ ድማ 18 ካብቶም ግዳያት ተሳፈርታ ክኾኑ እንከለዉ፣ ዝተረፉ ድማ ኣብ መሬት ዝነበሩ ሰባት ምዃኖም ተፈሊጡ። ጠንቂ ምውዳቕ ናይታ ነፋሪት እኳ እንተዘይተፈልጠ፣ ኣብ ሞተር ብዘጋጠማ ጸገም ነቲ ሓደጋ ተቓሊዓ ክትከውን ከም ትኽእል ግና ክኢላታት ይእምቱ። ኣብ ዝሓለፈ ወርሒ ጥቅምቲ ኣብ ተመሳሳሊ ከባቢታት ዲሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምውዳቕ ነፋሪት ብምሉኦም ሸሞንተ ተሳፈርታ ከም ዝሞቱ ጸብጻባት ይጠቕሱ። ደቡብ ኮርያን ጃፓንን ኣብ መንጎአን ተፈጢሩ ዘሎ ዲፕሎማስያውን ንግዳውን ዘይምቅዳው ንምህዳእ ርክብ መራሕቲ ከካይዳ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲአን ሃገራት ብ23 ሕዳር ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ስምምዕ መራሕቲ ደቡብ ኮርያን ጃፓንን ዝመጽእ ወርሒ ታሕሳስ ክራኸቡ መደብ ኣሎ። እቲ ርክብ ካብ መፋርቕ ናይዚ ዓመት እዚ ኣብ መንጎአን ተፈጢሩ ዘሎ ንግዳዊ ፍልልያት ዘይምቅዳው ኣብ ምህዳእ እወታዊ ተራ ክጻወት ተኽእሎ ከም ዘሎ ይእመት። እቲ ንግዳዊ ዘይምቅዳው ጃፓን ናብ ደቡብ ኮርያ ክትልእኾ ኣብ ዝጸንሐት ኣቑሑ ቁጽጽር ድሕሪ ምግባራ ከም ተኸስተ ይግለጽ። ብሰንኪ እቲ ዝተፈጥረ ዘይምስምማዕ ጃፓን ንደቡብ ኮርያ ካብ መዝገብ ንግዳዊ መሻርኽታ ከም ዝሰረዘታ፣ ከም ሳዕቤኑ ድማ እቲ ንግዳዊ ፍልልይ መሊሱ ከም ዝገፍሐ ይሕበር። ኣብ ሳሞኣ ተኸሲቱ ብዘሎ ለበዳ ሕማም ንፍዮ ኣብ ዝሓለፈ ሰሙን ጥራይ ብውሕዱ 25 ሰባት ከም ዝሞቱ ጸብጻባት ጥዕና እታ ደሴታዊት ሃገር ኣፍሊጦም። በቲ ሕማም ኣስታት 1800 ሰባት ተኸሊፎም ብምህላዎም ቁጽሪ ምዉታት ብተዓጻጻፊ ክውስኽ ተኽእሎ ከም ዘሎ እቶም ጸብጻባት ይእምቱ። ማዕከን ህጻናት ሕቡራት ሃገራት ዩኒሴፍ ነቲ ተርእዮ ንምግታእ ናይ መድሃኒት ደገፍ ይገብር እኳ እንተሎ ኣኻሊ ከም ዘይኮነ እዩ ዝግለጽ ዘሎ። ህጹጽ ጥዕናዊ ድንጋጌ ዝኣወጀ መንግስቲ ሳሞኣ ነቲ ለበዳ ንምግታእ ተወሳኺ ኣህጉራዊ ደገፍ ሓቲቱ ኣሎ። ኣብ ክፍለ ዓለም ኦሻንያ እትርከብ ሃገረ ሳሞኣ ብክልተ ደሴታት ዝቖመት ኮይና ኣስታት 200,000 ህዝቢ ኣለዋ። ሎሚ 25 ሕዳር ኣብ ቻይና 5.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝወረደን ምምዝባል ህዝቢ ከም ዘሰዓበን ግና ሰብ መዚ ቻይና ሓቢሮም። ኣብቲ ከባቢ ድሕረ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ቻይና፣ ነበርቲ ብኣግኡ ክጥንቀቑ ኣዘኻኺሮም ኣለዉ። ኣብ ቻይና ብሓፈሻ፣ ደቡባዊ ሸነኽ እታ ሃገር ድማ ብፍላይ ብዘጋጥም ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ክስዕብ ምጽንሑ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና ኣብዚ ተዛዚሙ ኣሎ። ምሳኹም ዝጸናሕኩ ጴጥሮስ መንግስተ። ሰላም።